ልባዊ ሰላምታና ይብጻሕኩም። ኣብ ዝተፈላለዩ ኩርናዓት ዓለም ኬንኩም መደባት ጃይ ራድዮ ኣብ ምክትታል ትርከቡ ዘለኹም ዝኸበርኩምን ዝኸበርክን ሰማዕቲ፣ እዚ ካብ ሃገረ ዩጋንዳ ከተማ ካምፓላ ብቐጥታ ዝመሓላለፍ ናይ 24 ሰዓታት ብዘይ ምቁራጽ ዘገልግል ዘሎ ጃዮ ራድዮ እዩ። ዝኸበርኩም ሰማዕቲ፣ ንሎሚ ሓሙስ ብቐጻሊ ትቐርበልና መደብ፣ መደብ መን ገመተ ክትቀርበልና እያ። ክቡራት ሰማዕቲ ኸኣ ናይ ምግማት ተኽእሎኹም እናተዘናጋዕኹም እትግምቱላ መደብ እያ እሞ፣ ናብዛ ኣስዕብ ኣቢለ ዝነግረኩም ናይ ወትሩ ቁጽሪ ቴሌፎንና ብዋትስኣፕ ደዊልኩም ክትሳተፉ ብኽብሪ ንዕድም። ቴሌፎን 00 256 709 74 75 75። ደውሉ፣ ባብ መድረኽና ርሑው እዩ ዘሎ። ሄሎ። ሄሎ። ሄሎ፣ ሰላም፣ ከመይ ኣምሲኹም ኣብ መስመር ዘለኹም? ሰላም። ሰላም፣ ጽቡቕ። መን ክንብል ሽምካ እሞ ኣላልየና ንስኻ ቀድም? ኣነ ተኽሊት ገብረሊባኖስ ይበሃል፣ ካብ እስራኤል እየ። ተኽሊት ካብ እስራኤል። ኣነ ከዓ መርሃዊ ወልዳ ይበሃል፣ ካብ ስዊዘርላንድ። ኦኬ፣ ከመይ ኣለኹም? ከመይ ኣለኻ ተኽሊት? ኣምላኽ ይመስገን፣ ካብኡ ይኽፋእ ሰላም ኢና፣ ኣምላኽ ይመስገን። ከመይ ኣለኹም ንስኻትኩም? ኩልኹም ኣብ መላእ ዓለም ዘለኹም? ጽቡቕ ኣለና። ከመይ ኣሎ ናብራ እስራኤል? ናብራ ደሓን እዩ፣ ከምቲ ብህዋ ትከታተልዎ ዘለኹም ናብራ እስራኤል ግን ካብኡ ይኽፋእ። ኦኬ። ካባኻ ዝገደደ ስለ ዘሎ ከዓ ተመስገን ምባል እዩ። ኦኬ፣ ጽቡቕ። መርሃዊ ኸ ከመይ ኣለኻ? ኣምላኽ ይመስገን ደሓን ኢና። ኣው፣ ኦኬ። ናብራ ስዊስ። ኦኬ፣ ጽቡቕ። ሕጂ ናብ መደብ መን ገመተ ኢኹም ደዊልኩም ዘለኹም። ቅድም ብተኽሊት ክጅምር እየ። ተኽሊት ንመርሃዊ ክትግምቶ ኢኻ። በንጻሩ ኸኣ መርሃዊ ኸኣ ንዓኻ ክግምተካ እዩ። እስራኤል ምስ ስዊዝ ይገጥማ ኣለዋ ማለት እዩ። ኦኬ፣ ጽቡቕ ግጥም። ኦኬ፣ ጽቡቕ። ሰላም እሞ ተባሃሉ ክልቴኹም። ሰላም መርሃዊ፣ ሰላም ተኽሊት። ሰላም ተኽሊት። ጽቡቕ፣ ሰላምታ ጥዓም። ከመይ ኣለኻ? ኣምላኽ ይመስገን ደሓን ኢና። ከመይ ብወገንካ? ሰላም ኢና፣ ኣምላኽ ይመስገን። ኦኬ፣ ጽቡቕ። ተኽሊት ብኣኻ ክጅምር እየ። ንመርሃዊ ክትግምቶ ኢኻ። ኦኬ። መወዳእታ መርሃዊ ኸኣ ንስኻ ዝበልካዮ ቅኑዕ ዶ ኣይቅኑዕን ብሓቂ ክምልሰልና ማለት እዩ። ተኽሊት፣ ኦኬ። መርሃዊ ሲንግል ዶ ይመስል፣ ዓርኪ ዘላቶ ዶ ይመስል ወይስ ዝተመርዓወ? መርሃዊ፣ ሰለስተ ሕቶታት ሂብካኒ ዘለኻ፣ ብቴሌፎን ምግማት ካብ ሰለስተ ንሓደ ይምረጽ። ሓጢኣት እዩ። ብዝኾነ ግን ደሓን እየ። ግምት፣ መርሃዊ በዓል ሓዳር እኳ ኣይመስለንን፣ ሲንግል እውን ክብሎ ኣይክእልን እየ፣ ግን ዓርኪ ኣላቶ ኢለ እየ ዝግምት ኣነ። ኧረ፣ ዓርኪ ኣላቶ። ሰለስተ ሕቶ እየን፣ ናብ ካልኣይቲ ሕቶ ክሰግር እየ። ኦኬ። ዝፈትዎ ዓይነት መግቢ እንታይ ኢልካ ትግምት? መርሃዊ ዝፈትዎ ዓይነት መግቢ ማለት ድዩ? እዋ። መርሃዊ ዝፈትዎ ገዓት እዩ ዝፈቱ ኮይኑ ይስምዓኒ። ኦራይት፣ ናብ ሳልሰይቲ ሕቶ ክሰግር እየ። መርሃዊ ነዊሕ ዶ መስል፣ ሓጺር ዶ ወይስ ማእከላይ? ኣይ፣ ቁመትሲ ኣይብድለን እየ፣ ማእከላይ። ሕራይ፣ ማእከላይ። ጽቡቕ። ሰለስተ ሕቶ ሓተካ ኣለኹ። ሰለስቲኤን ከኣ እተን ናትካ ግምት ሂብካኒ ኣለኻ። መርሃዊ ናባኻ ክሰግር ሕጂ። ጠዋሊ። ተኽሊት ሲንግል ዶ ይመስል፣ ዓርኪ ዘላቶ ዶ ይመስል ወይስ ዝተመርዓወ? በዓል ሓዳር እዩ። ዝተመርዓ ማለት እዩ። እዎ፣ ምርዑ። ሕራይ፣ ናብ ካልእ ትሕቶ ክሰግር እየ። ዝፈትዎ ዓይነት መግቢ ተኽሊት እንታይ ይመስል ኢልካ ትግምት? በዓል ሓዳር ካብ ምዃን ደኣ ዝፈትዋ ደኣ እሞ፣ ጽናሕ እስኪ፣ እዘን ሰብ ሓዳር ዝፈትዎ ከዓ ክንሓስብ ኣኮይ ኣሎ እሞ። እዮም ዝፈትዉ እዞም ሰብ ሓዳር። በቃ ደሓን፣ ፓስታ። ኦኬ። ሕራይ፣ ሳልሰይትን ናይ መወዳእታን ሕቶ፣ ተኽለኣብ ነዊሕ ዶ ይመስል፣ ሓጺር ዶ ወይስ ማእኸላይ? ጎበዝ፣ ጎበዝ። ሜትሮን 75፣ ሜትሮን 76። በቃ ነዊሕ ንበሎ። Thank you። እኹል ሰብኣይ። እወ፣ ነዊሕ እዩ። ሕራይ፣ ጽቡቕ። ሕጂ ተኽለኣብ፣ ናብ ተኽለኣብ እየ ክምለስ። ሕጂ መርሃዊ ኢኻ ትምልሰን። ተኽለኣብ ዓርኪ ኣላቶ ኢሉ ነይሩ እሞ ንዓኻ መርሃዊ፣ ዓርኪ ኣላትካ ድያ የብልካን ወይ ኣብ ከመይ ደረጃ ኣለኻ ንገረና ባዕልኻ። ዓርኪ የብለይን ኣነ። ሕራይ፣ ሓደ ኤክስ። ተኽሊት፣ ትፈትዎ ዓይነት ምግቢ እንታይ እዩ? ኣነ ዝፈትዎ ዓይነት ምግቢ በርገር፣ ፒሳ። ፒሳ፣ ሕራይ። ቁመትካ ከመይ ይመስል? ቁመተይ ሜትሮን 65። ማእከላይ ዲኻ? ሜትሮን 66፣ ሜትሮን 65፣ ማእከላይ። ኦኬ፣ እዚኣ መሊስዋ ኣሎ። ሕራይ። ንሳ መሊስዋ ኣሎ። ያ፣ ተኽሊት፣ ናባኻ እየ ክሰግር። ተመርዒኻ ዲኻ ኣይተመርዓኻን ወይስ ዓርኪ ኣላትካ ከመይ ኢኻ? ወይስ ሲንግል ኣለኻ ማለት እዩ? እዚኣ እኳ መሊስዋ እዩ፣ እዚኣ ዝተመርዐ በዓል ሓዳር እየ። መሊሱ ኣሎ። ትፈትዎ ዓይነት መግቢ? ከይሓባእካ ኢኻ ክትነግረና። ኣይሓብእን እየ። ዝፈትዎ ዓይነት መግቢ እኳ በቃ ዋላ ከም ገለ ይኹን ጣይታ እየ ዝፈትዎ። ጣይታ። ጣይታ፣ ታሽሙ እየ። ሕራይ። ሓዳር፣ ሓዳር ደኣ ፍሉጥ እዩ። ሕራይ፣ ጽቡቕ። ቁመትካ ነዊሕ ዲኻ ሓጺር ወይስ ማእኸላይ? ቁመተይ እውን ሜትሮን 73 እዩ። በቃ። በቃ። ነዊሕ ኢኻ ማለት እዩ። ጎበዝ። እዋ፣ ግን ሜትሮን 73 ሲ ማእከላይ ማለት እዩ። እንታይ ብዙሕ ነዊሕ ክትብሎ ኣይትኽእልን ኢኻ፣ ሓጺር እውን ኣይኮንኩን። ማእከላይ ማለት እዩ። እሞ ሓጺር ማለት እዩ። እሞ ዝሰዓረ የብልኩምን። ተኽሊት ካብ እስራኤልን መርሃዊ ካብ ስዊዝን ዳርጋ ሓሓንቲ መሊስኩም ኣለኹም። ኦኬ፣ thank you። የቐንየልና፣ ብጣዕሚ ኢና Thank you፣ ነመስግን። የቐንየልና። ካብ በቃ ደኣ። ኦኬ፣ የቐንየልና። ብሩኽ ምሸት፣ ኣብ ቀጻሊ ተሳትፎኹም ብሩኽ ኣይፈለየና። ምሸት፣ ሰሰናይ። ብሩኽ ምሸት፣ ሰሰናይ፣ ጽቡቕ መደብ። ኦኬ፣ የቐንየልና። ኦኬ። ባይ። ኦኬ፣ ኦኬ፣ ጽቡቕ፣ ኦኬ፣ ቻው። ሄሎ። ሰላማት። ሰላም፣ ከመይ ኣምሲኹም? ሰላም እዩ፣ ጽቡቕ። ኦኬ፣ መን ክብል? ሽምካ ተላልየና። ኣነ በለጠ እበሃል። ሕራይ፣ ካልኣይቲ ኣብ መስመር ዘለኺ? ራሄል እየ፣ ትሰምዓኒ ኣለኻ? ያ፣ እሰምዓኪ ኣለኹ። ራሄል፣ ካበይ ኢኺ ትድውሊ ዘለኺ? ካብ ስዊዘርላንድ እየ። ራሄል፣ ከመይ ኣሎ ህይወት? ሰላም፣ እግዚኣብሔር ይመስገን። ከመይ ብኣኹም? መስገኖ እዩ፣ ጽቡቕ ኣለና። መን ኢልካኒ? በለጸ። በለጸ። በለጸ፣ ካበይ ኢኻ? ኖርወይ። ኖርወይ። እስኪ በሉ፣ ተላለዩ በሉ፣ ቅድም ሰላም ተባሃሉ። ሰላም ራሄል። መርሓባ በለጸ። ከመይ? ሰናይ፣ እግዚኣብሔር ይመስገን። ሰላም ድዩ? ሰላም፣ ጽቡቕ። ሕራይ፣ ጽቡቕ፣ ኣኽለኩም እዩ። ብዙሕ ተቐጺልና እስከ ትምልስዎ ኸኣ ትሕቶ። ሕራይ፣ ጽቡቕ። ራሄል፣ ብኣኺ ክጅምር። ንበለጸ ክትግምትዮ ኢኺ፣ እንታይ ይመስል? እሺ። በለጸ ሲንግል ዶ ይመስል፣ ዓርኪ ዘላቶ ዶ ይመስል ወይስ ዝተመርዓወ? ሲንግል ኣይኮነን፣ ዓርኪ ኣላቶ ይብል። ዓርኪ ኣላቶ፣ ሕራይ፣ ጽቡቕ። ዝፈትዎ ዓይነት መግቢ እንታይ ይኮን ኢልኪ ክትግምቲ? ኖርወይ ድዩ ዘሎ? ኖርወይ ዘሎ። ወይ ተዳ። እዋ፣ ሲንግል ተኾይኑ እኳ ካብ መብዛሕትኡ ዝበልዕዎ ዝኾኑ እዮም ዘፍቅሩ። ፓስታ ኢለ ኣለኹ። ካብ ፓስታ ዓይነት ማለት እዩ። ሕራይ፣ ፓስታ ነዊሕ ዶ መስል ኢልኪ ክትግምቲ፣ ሓጺር ዶ ወይስ ማእከላይ? ሜትሮን 72፣ ሜትሮን 70፣ ማእከላይ ማለት እዩ። ነዊሕ ኣይኮነን፣ ማእከላይ። ማእከላይ። ሕራይ፣ ራሄል ወዲእኺ ኣለኺ? በለጸ ናባኻ እየ ክሰግር። በለጸ፣ ራሄል ዓርኪ ዘለዋ ዶ ትመስል፣ ሲንግል ዘላ ዶ ትመስል ወይሲ ዝተመርዓወት? ዓርኪ ዘለዋ። ሕራይ። ካልእ ሕቶ ክሰግር እየ። ትፈትዎ ዓይነት መግቢ እንታይ ኢልካ ትግምት? ሽሮ፣ ሽሮ። ሕራይ። ቁመታ ከመይ ኢልካ ትግምት? ነዋሕ ዶ ትመስል፣ ሓጻር ወይስ ማእኸለይቲ? ማእከለይቲ። ማእከለይቲ። ሕራይ፣ ጽቡቕ። ሕቶ ወዲእኹም ኣለኹም። ናባኻ ሕጂ በለጸ። ኣላቶ ኢላ ኣላ። ሓቃ ድያ ሓስያ? ከመይ ኢኻ? ተጋግያ። ተጋግያ። እንታይ ኢኻ? ሲንግል ወይስ ተመሪዕኻ? ሲንግል። ሲንግል። ሕራይ፣ ሓደ። ንዓ ሓቂ ኣሎ። ሓቂ እያ እዚኣ። ሓቂ ኢኻ ትዛረብ ኣብዚኣ። ሕራይ፣ ጽቡቕ። ሕራይ፣ ሓደ ኤክስ ረኺብኪ ኣለኺ ራሄል። ትፈትዎ ዓይነት መግቢ እንታይ እዩ? እንጀራ። እንጀራ። ኦኬ፣ ፓስታ ኢላ ጸኒሓ። ሕራይ፣ ቁመትካ ከመይ ኢኻ? ቁመተይ ጽቡቕ ኣላ። ማእከላይ ኢኻ? ማእከላይ ሜትሮን 72 ገለ መለ፣ 73። ሕራይ፣ ጽቡቕ። ራሄል፣ ናባኺ ክሰግር። ዓርኪ ኣለኪ ድዩ? ሲንግል ዲኺ? ተመሪዕኺ ኢኺ? ሓቂ ኣብዚኣ ሓቂ ምዝራብ እያ። ጽቡቕ ኣለዎ። ዓርኪ ኣለኪ? ሕራይ። ዓርኪ ኣለኒ። ሕራይ፣ ጽቡቕ። ትፈትውዮ ዓይነት መግቢ ሽሮ ኢሉ ኣሎ። ሽሮ ድዩ ወይስ ኣይኮነን? ያ፣ ጽቡቕ ኣሎ እሱ ከማኒ። እንጀራ ሽሮ ኢሉ። ክልተ ክልተ ረኺቡ ኣሎ። ቁመትኪ ከመይ ኢኺ? ሓጻር ዲኺ? ቁመተይ እኮ ማእኸለይቲ፣ ነዋሕ ከመይ ኢኺ? ብናይ ጓል ኣንስተይቲ ቁመት ማለት እዩ። ሰባት ሓጻር ኢኺ እንድዮም ዝብሉኒ፣ ኣነ ግን ማእኸለይቲ እየ ዝብል። ቁመተይ ከዓ ሜትሮን 63 ይኸውን እየ። ኦኬ፣ እሞ ዝያዳ እንታይ እያ? ማእኸለይቲ? እንዴ፣ ከመይ? እንታይ እያ? ሜትሮን በለጸ እንታይ እያ እዚኣ? ከመይ እያ? በለጸ ድሓን ፍረደና። በለጸ እንታይ እያ እዚኣ? ኣብ ደቂ ኣንስትዮ ክሪኣ ከለኻ ማእከለይቲ። ማእኸለይቲ እያ ምሽ? ሕራይ፣ ጽቡቕ። በለጸ ናይ ነዊሕ ዓመት ሌላ ዘለኩም ኢኹም ትመስሉ። ኣነ ከማን ጠርጢረ ኣለኹ ንፋለጥ ከይንኸውን፣ ይገርመካ። ሰለስቲአን መሊስወን። ይገርመካ እዩ እኮ። ብጣዕሚ ደስ ዝብል እዩ። በዚ ኣጋጣሚ እዚ እስኪ ሰላም ትብልዎም ሰባት እንተለውኩም እስኪ ራሄል ብኣኻ ጅምር። ቀዳማይ ንበለጸ ብሎ። እንኳዕ ከምዚ ኢልና ተራኸብና። ዝተረፈ ከዓ ንዓኹም ዘዳለውቲ እዚ መደብ። ኦኬ፣ የቐንየልና። ብጣዕሚ ኢና ነመስግን ራሄል ካብ ስዊዝ። በለጸ ኸ በዚ ኣጋጣሚ እዚ ሰላም ትብሎም ሰባት እንተለዉ ዕድል ክህበካ። ኣነ ከማን ኣብዚ ኣጋጣሚ ንዓኹም ከመስግነኩም ደሊ፣ ከምኡ ድማ ንራሄል። ኦኬ፣ የቐንየልና። ብጣዕሚ ኢና ነመስግን። ኣብ ቀጻሊ ተሳትፎኹም ኣይፈለየና። ሰላምን ጥዕናን፣ ብሩኽ ምሸት። እሺ፣ ሰናይ ምሸት። ሄሎ። ሄሎ። ሰላም፣ ከመይ ኣምሲኹም? ሰላም፣ ሰላም። ሰላም፣ እስኪ ሓዲኹም ሽሙ የላልየና፣ ንነብረሉ ዓዲ። እሺ፣ ኣነ ምስግና እበሃል፣ ምስግና ፍሳየ ካብ ጀርመን። ምስግና ፍሳየ ካብ ጀርመን። ምስግና፣ ከመይ ኣሎ ህይወት ጀርመን? ህይወት ብጣዕሚ ጽቡቅ፣ ከመይ ብኹም ወገን? ጽቡቅ ኣለና፣ መስገኖ እዩ። ከመይ ኣሎ ጃይ ራድዮ? ኣው፣ ብጣዕሚ መደብኩም ብጣዕሚ እየ ዝከታተላ፣ እየ ዝፈትዎ። ኦኬ፣ የቐንየልና። ናብ ቀጻሊ ተሳትፎ ብዙሕ ተዘክሮታት እዮም ተምጹ፣ ናይ ብሓቂ ናይ ቀደም ደርፍታት ኣለኩም ኩሉ ማለት እዩ፣ ብሓቂ ብዙሕ ድምጻውያን ኣለዉ። ኦኬ፣ የቐንየልና ምስግና። እሺ፣ ልዕሊ ኩሉ ኾነ እዚ መደብ እዚ ምድላውኩም ብጣዕሚ እዩ ንፉዓት፣ ቀጽልዎ፣ ኣይትሕመቑ። ኦኬ፣ የቐንየልና። መጀመርያ ዕድመን ጥዕናን፣ ካብኡ ኸዓ ሰላም ቅሳነትን ከኣ ንዓኹም። ኦኬ፣ የቐንየልና። ኣሜን። ምስግና ካብ ጀርመን። እስኪ ካልኣይ ደዋሊ ኣብ ግሩፕ ዘለኻ ኣላልየና በል። ሃብቶም እየ ካብ ዓዲ እንግሊዝ። ሃብቶም፣ ከመይ ኣሎ ህይወት? ሰላም እዩ፣ ኣምላኽ ይመስገን፣ ደሓን። ኦኬ፣ ደሓን ጽቡቕ። ምስግና ካብ ጀርመንን ሃብቶም ካብ ዓዲ እንግሊዝን ናብ ጃይ ራድዮ መደብ ናይ ገመት ኢኹም ደዊልኩም ዘለኹም። ምስግና ብኣኻ ክጅምር እየ። ኦኬ፣ ጽቡቕ። ሓራይ፣ ጽቡቕ። ምስግና፣ ሃብቶም በዓል ሓዳር ዶ መስል፣ ሲንግል ዶ ወይስ ዓርኪ ዘላቶ? ሃብቶም ናጻ ሰብ እዩ ማለት ሲንግል እዩ። ሲንግል፣ ሓራይ፣ ሲንግል። ዝፈትዎ ዓይነት መግቢ እንታይ ኢልካ ትግምት? ዝፈትዎ ዓይነት መግቢ ስጋ ደርሆ። ስጋ ደርሆ። ሕራይ፣ ጽቡቕ። ቁመቱ? 1.72፣ ማእከላይ። ማእከላይ። ሕራይ። ወዲእኻ ኣለኻ፣ ምስግና ገሚትካ ኣለኻ። ሃብቶም ናባኻ ክሰግር ኣለኻ ዲኻ? ኣለኹ፣ ይሰማዓካ ኣሎ። ኦኬ፣ ጽቡቕ። ምስግና ገሚትካ ጸኒሑ፣ ሕጂ ኸኣ ናባኻ ክሰግር። ምስግና ሲንግል ዶ ይመስል ኮይኑ ዝስምዓካ? በዓል ሓዳር ዶ ወይስ ዓርኪ ዘላቶ? በዓል ሓዳር፣ ምርዑው ይብል ኣነ። ሕራይ፣ ካልኣይቲ ሕቶ፣ ዝፈትዎ ዓይነት መግቢ እንታይ ኮይኑ ይስምዓካ? ዝፈትዎ መግቢ ሽሮ ኮይኑ ይስምዓኒ፣ ጻይታ። ሽሮ፣ ሕራይ፣ ጽቡቕ። ቁመቱ ኸ ምስግና ነዊሕ ዶ ይመስል፣ ሓጺር ዶ ወይስ ማእከላይ እንታይ ኮይኑ ይስምዓካ? ቁመቱ እኳ ብግምተይ ሜትሮ 68 ከባቢ፣ 67 ኣዊታት። ሜትሮ 68። ኤኒወይ፣ ማእከላይ ክብሎ እኽእል እየ። ሕራይ፣ ጽቡቕ። ሕራይ፣ ሃብቶም ናባኻ እየ ክምለስ። ምስግና ሲንግል እዩ ኢልና እሞ፣ ሲንግል ዲኻ፣ በዓል ሓዳር ዲኻ ወይስ ዓርኪ ኣላትካ? ኣብዚኣ ፈሊጠ ኣሎ፣ ሲንግል እየ ዘሎ። ሲንግል፣ ሕራይ። ሓንቲ መሊስሎም። ካልኣይቲ፣ እዋ፣ ሓንቲ መሊስሎም። ትፈትዎ ዓይነት መግቢ ደርሆ፣ ስጋ ደርሆ ኢሉ ኣሎ እሞ፣ እንታይ ኢኻ ትፈቱ? ኦይ፣ ኣነ ዝፈትዎ ስጋ ዓሳ እዩ። ስጋ ዓሳ። ኣይመለሳን እዚኣ። ኣይመለሳን ኣብዚኣ። ሳልሰይቲ ቁመት ማእከላይ ኢሉ ኣሎ። ከመይ ቁመትካ? ዋ፣ ምስ ማእከላይ ኢና ክነጸጋግዖ፣ ሜትሮን 68 እያ፣ 69። ኦኬ። ማእከላይ። ማእከላይ፣ ሕራይ፣ ጽቡቕ። ምስግና ኣለኻ ዶ? ኣለኹ፣ ኣለኹ። ሕራይ፣ ጽቡቕ። በዓል ሓዳር ኢኻ ኢልካ ኣሎ እሞ፣ እንታይ ኢኻ፣ በዓል ሓዳር ዲኻ ወይስ ሲንግል ኢኻ ወይስ ዓርኪ ኣላትካ? ሲንግል እየ። ተጋጊ ኣሎ። ኣዎ፣ እዚኣ። ሕራይ። ትፈትዎ ዓይነት መግቢ? እዚኣ። ኣዎ። ትፈትዎ ዓይነት መግቢ ሽሮ ኢልና። ትፈትዎ ዓይነት መግቢ ደርሆ ዝፈቱ ኣነ፣ ደርሆ። ደርሆ። ካልኣይቲ ኤክስ። ቁመትካ? ቁመታይ ማእከላይ ሓቂ። እዚኣ መሊስዋ። ምስግና ካብ ጀርመን። ጀርመን እንኳዕ ብዜሮ ሰደድካና። ምስግና ካብ ጀርመን ንሃብቶም ካብ ዓዲ እንግሊዝ ኣብ ሜዳ ዩጋንዳ ካምፓላ 2 ብ1 ስዒርዎ ኣሎ። ክልተ ገሚቱ ኣሎ ምስግና። ሃብቶም ከ ሓንቲ። እስኪ በዚ ኣጋጣሚ እዚ በል። ካብ ዜሮ ድሒነ። ሓንቲ ረኺበ ኣለኹ። ድሒንካ ኣለኻ። እስኪ በዚ ኣጋጣሚ እዚ ሃብቶም ሰላም ትብሎም ሰባት እንተለዉ ዕድል ክበካ። ኣነ ሰላም ዝብሎም እኮ ንኩሎም የዕሩኽተይ ኣብ ኤርትራ ዝርከቡ፣ ከምኡ ኸዓ ንመላእ ህዝቢ ሰላም፣ መላእ ህዝቢ ኤርትራ ሰላም ዝብል ማለት። ከምኡ ኸዓ ንዓኹም። ኦኬ፣ የቐንየልና ሃብቶም ካብ ዓዲ እንግሊዝ። እስኪ በዚ ኣጋጣሚ እዚ ኸ ምስግና እንታይ ትብል ትደሊ? ሰላም ክትብል ተኾንካ ዕድል ክበካ። መጀመርያ ንዓኹም፣ ካብኡ ቀጺለ ኸዓ ነቲ ሓላል ህዝብናን ነቲኣ ውቅብቲ ሃገርናን ሰላም ጥዕናን ንምነየላ። ኣብ ጀርመን ዝርከቡ ኣዕሩኽተይ፣ ኣብ ኤርትራን ዘለዉ ኣዕሩኽተይ ከዓ ሰላም እብሎም። ኦኬ፣ የቐንየልና፣ ብጣዕሚ ኢና ነመስግን። ንምስግና ካብ ጀርመን፣ ከምኡ እውን ሃብቶም ካብ ዓዲ እንግሊዝ። ኣብ ቀጻሊ ተሳትፎኹም ኣይፈለየና። ኣብ ዘለኹሞ ሰላም ጥዕና፣ ብሩኽ ምሸት። ኦኬ፣ ብሩኽ ቻው፣ ብሩኽ ለይቲ። ኦኬ፣ ቻው። ሄሎ። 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 ከመይ ኣምሲኻ? ሰላም እዩ፣ ኣምላኽ ይመስገን። ከመይ? ሰላም እዩ፣ ጽቡቕ ኣለና። መን ክብል፣ ካበይ ኢኻ ትድውል ዘለኻ ከተላልየና? ኤፍሬም ይበሃል፣ ካብ ሽወደን። ኤፍሬም፣ ከመይ ኣሎ ህይወት? ሰላም እዩ፣ ኣምላኽ ይመስገን። ኦኬ፣ ከመይ ኣሎ ጃይ ራድዮ? ሄላ፣ ብጣዕሚ ጽቡቕ። ሄሎ፣ ከመይ ኣለኺ? ሄሎ። ሰላም፣ ከመይ ኣምሲኺ? ደሓን ኢና፣ ጽቡቕ። ኦኬ፣ መን ክብል? ደላይ ትበሃል ካብ ሽወደን። ኣጋጣሚ ካብ ሽወደን እዩ ክመስለኒ፣ ሓቀይ? እወ፣ ኣብ ሓደ ዓዲ። እሞ መን ዳ ክስዕር እዩ? እንድዒ፣ ማዕረ ንወፅእ ንኾን ኢና። ኣራይ፣ ጽቡቕ። ኤፍሬምን ደናይትን ካብ ሽወደን ናብ ጃይ ራድዮ መን ገመተ ኢኹም ደዊልኩም ዘለኹም። ኤፍሬም፣ ብኣኻ ጅምር እየ። እሺ። ቀዳመይቲ ሕቶ፣ ዳናይት ሲንግል ዶ ትመስል፣ ዝተመርዓወት ዶ ትመስል፣ ወይስ ዓርኪ ዘለዋ? ዓርኪ ዘለዋ ከመይ? ዓርኪ ዘለዋ። ኣራይ፣ ጽቡቕ። ካልኣይቲ ሕቶ፣ ትፈትዎ ዓይነት መግቢ እንታይ ኢልካ ትግምት? ዋይ፣ ሸትቡላር። ናይዛ ዓዲ ኣብ ሽወደን እንድያ ዘላ ሓቂ። ኣብ ሽወደን እያ ዘላ። ሓቂ፣ እዛ ዓዲ ጥብሲ። ጥብሲ፣ ሕራይ። ቁመታ ኸ ሓጻር ዶ ነዋሕ ዶ ወይስ ማእኸለይቲ? ማእከለይቲ ካሽ። ማእከለይቲ። ያ። ሕራይ፣ ጽቡቕ። ዳናይት፣ ናባኸ ክሰግር ንኤፍሬም ክትግምቱ ኢኺ። ኤፍሬም በዓል ሓዳር ዶ ይመስል፣ ሲንግል ዶስ ዓርኪ ዘላቶ? እንታይ ይመስል? ዓርኪ ዘላቶ ይመስል። ዓርኪ ዘላቶ። ሕራይ፣ ጽቡቕ። ዝፈትዎ ዓይነት መግቢ፣ ኤፍሬም እንታይ ኢልኪ ትግምቲ? ስጋ። ስጋ። ሕራይ፣ ጽቡቕ። ቁመቱ ነዊሕ፣ ሓጺር፣ ማእከላይ? ቁመቱ እኳ ማእከላይ። ማእከላይ። ሕራይ፣ ጽቡቕ። ዳናይት፣ ናባኺ እየ። ኤፍሬም ዓርኪ ኣለዋ ድዩ፣ ተመሪዓ ድያ ወይስ ሲንግል እያ ኢለ ጸኒሐ፣ ዓርኪ ኣለዋ ኢሉኒ ጸኒሑ እሞ መሊስዋ ኣይመለሳን? ኣይመለሳን። ሲንግል። ሲንግል ኢኺ። ሕራይ፣ ሓደ ኤክስ። ካልኣይቲ፣ ትፈትዎ ዓይነት መግቢ ጥብሲ ኢሉ። ሓቂ እዚኣ ስዋ። ኦ፣ ጽቡቕ። ሕራይ፣ እዚኣ ራይት። ሳልሰይቲ፣ ቁመትኪ ማእከለይቲ ኢሉ እሞ፣ ሓጻር ዲኺ፣ ነዋሕ ዲኺ፣ ማእከለይቲ? ማእከለይቲ። ሕራይ፣ ክልተ መሊሱ ኣሎ። ኤፋር፣ ናባኻ እየ ክሰግር። ያ። ዳናይት ዓርኪ ኣለዎ ኢላትኒ ጸኒሓ እሞ። ኣላ፣ ሲንግል እያ። ሲንግል ኢኻ። ክልተ ሲንግል። ክልተ ሲንግል ኢኹም። ሕራይ፣ ትፈትዎ ዓይነት መግቢ ስጋ ኢላ ጸኒሓ እሞ፣ እንታይ ኢኻ ትፈቱ? በዓል ዜና ዝፈትዎ ከማን ባዕለይ ኣይፈልጦን እየ። እዋ። ኩሉ እየ ዝበልዕ። ይነግረኒ እየ። ሓንቲ ንገረና ደሓን። ይፈትዎ፣ ኣይጸልኦን እየ፣ ሓቂ ኣላ። ስጋ ትፈቱ ኢኻ? ያ። ሕራይ። ሽወደን ደሓን ኢና፣ ወ ስጋ ንፈቱ ኢና። ሕራይ። ሓንቲ ኤክስ፣ ሓንቲ ራይት። ሳልሰይትን ናይ መወዳእታን ቁመቱ ማእከላይ ኢላ። ቁመትካ ከመይ እዩ? ማእከላይ ማለት እዩ። ማእከላይ ኢኻ ንስኻ? እዎ፣ ዳርጋ ከምኡ እዩ ዝበሃል። ካባይ ዝሓጽሩስ መሊኦም ኣለዉ። ሕራይ፣ ጽቡቕ። እሞ ማዕረ እንዲኹም ዳ ተፈላሊኹም? ያ። ሓደ ብሓደ። ኦኬ፣ ጽቡቕ። እስኪ በዚ ኣጋጣሚ እዚ ሰላም ትብልዮም ወይ እውን ዝኾነ መልእኽቲ እንተለኪ ዕድል ክበኪ፣ ዳናይት ካብ ሽወደን። ንኤፍሬም፣ ንዓኹም፣ ኦኬ። ንመሓዙተይ ከዓ ኩለን። በቃ። ኦኬ፣ የቐንየልና። ብጣዕሚ ኢና ነመስግን። ኣብ ቀጻሊ ተሳትፎኺ ኣይፈለየና፣ ዳናይት ካብ ሽወደን። ኤፍሬም፣ በዚ ኣጋጣሚ እዚ ሰላም ትብሎም ወይ እውን መልእኽቲ እንተለካ እስኪ ዕድል ክበካ። ኣይ፣ ሙሉእ ኤርትራ። የቐንየልና ኤፍሬም ካብ ሽወደን፣ ከምኡውን ዳናይት ካብ ሽወደን። ኣብ ቀጻሊ ተሳትፎኹም ኣይፈለየና። ሰላምን ጥዕናን ንምነየልኩም። ብሩኽ ምሸት። ኦኬ፣ ብሩኽ ምሸት። ባይ። ኦኬ፣ ቻው፣ ቻው። ዝኸበርኩም ሰማዕቲ፣ ምስ ጃይ ራድዮ መደብ መን ገመተ ኢኹም ጸኒሕኩም። ናይ ሎማዓንቲ ሓሙስ ጃይ ራድዮ መደብ መን ገመተ ኣብዚ ዛዚምና ኣለና። ኣብ ዝቕጽል ሓሙስ ክሳብ ንራኸብ ኣብ ዘለኹሞ ሰላም ጥዕና፣ ብሩኽ ቅነ።